ካብ ስቱድዮ ኤሪ ቲቪ ዕዙዝ ሰላምታና ተቐበሉ። ፈነወና ብምክትታል እትርከቡ ዝኸበርኩምን ዝኸበርክንን ተዓዘብትና ከመይ ተምስዩ? ንሎሚ ሰሉስ ሰዓት 9 ምሸት ዝተዳለወ ዜናዊ መሰናድኦና ሒዘልኩም ቀሪበ ዘለኹ ኤፍረም ግደ። ንምክትታልኩም ብኽብሪ እናዓደምኩ ድማ ብቐንዲ ኣርእስተ ዜና ፍልም። ፕሬዚደንት ኢሳያስ ኣፈወርቂ ናይ ክልተ መዓልታት ናይ ስራሕ ምብጻሕ ንምፍጻም ናብ ስዑድያ ገይሹ። ኣብ ዞባ ዓንሰባ ምሩፅ ኣዝርእቲ ብስፍሓት ንምትእትታው ይስራሕ ኣሎ። ኣብ ደቡባዊ ቀይሕ ባሕሪ ኣብ ህጻናት ዝቐንዐ መደባት ስፖርት ፍሉይ ኣተኩሮ ክወሃቦ ኣምባሳደር ዘመደ ተኽለ ጸዊዑ። ኣሜሪካን መሻርክቲ ሃገራት ዞባ ኤስያን ፓሲፊክን ሓባራዊ ወተሃደራዊ ልምምድ የካይዳ ኣለዋ። ውድብ ሕቡራት ሃገራት ኣብ ክሊ ኣየር ምብራቓዊ ኮንጎ ከካይዶ ንጸንሐ ተልእኾ ከም ዝወንዘፎ ሓቢሩ። ኣውሮፓ ሕብረትን ብሪጣንያን ኣብ ጉዳይ ሰሜን ኣየርላንድ ኣብ ስምምዕ ከም ዝበጽሑ ገሊጾም። ፕሬዚደንት ኢሳያስ ኣፈወርቂ ብዕድመ መንግስቲ ንግስነት ስዑዲ ዓረብ ናይ ክልተ መዓልታት ናይ ስራሕ ምብጻሕ ንምፍጻም ሎሚ ኣብ ሰዓታት ድሕሪ ቀትሪ ናብ ስዑድያ ገይሹ። ፕሬዚደንት ኢሳያስ ሰዓት 4:30 ድሕሪ ቀትሪ ኣብ ከተማ ሪያድ ኣብ ዝርከብ ኣህጉራዊ መዕርፎ ነፈርቲ ንጉስ ካልድ ኣብ ዝበጽሓሉ፣ ምክትል ኣሚር ዞባ ሪያድ መሓመድ ቢን ዓብድራሕማን ቢን ዓብድልዓዚዝ፣ ኣባል ባይቶ ሚኒስትራትን ኣማኻሪ ሃገራዊ ጸጥታን ዶክተር ሙሳዕድ ኣልዓይባን፣ ከምኡውን ኣመሓዳሪ ዞባ ሪያድ ኣሚር ፈይሰል ቢን ዓብድልዓዚዝ ቢን ዓያፍን ዝርከብዎም ሰብ መዚ ተቐቢሎሞ። ፕሬዚደንት ኢሳያስ ኣብ ዑደቱ ምስ መራሕቲ ስዑድያ ኣብ ምድንፋዕ ክልተኣዊ ዝምድናታት፣ ከምኡውን ሓባራዊ ኣገዳስነት ኣብ ዘለዎም ዞባዊ ጉዳያትን ኣህጉራዊ ምዕባለታትን ክዝትዩ። ጨንፈር ሚኒስትር ሕርሻ ዞባ ዓንሰባ ምህርቲ ብዓይነትን መጠንን ንምምዕባል ምሩፅ ኣዝርእቲ ብስፍሓት ናብ ሓረስቶት ንምዝርጋሕ ይሰርሕ ከም ዘሎ ገሊጹ። ሓላፊ ኣሃዱ ልምዓት ቡቕሊ ኣቶ ዮናስ ኣብርሃም ኣብ ዝሃቦ ሓበሬታ፣ እቲ ምሩፅ ኣዝርእቲ ደርቅን ሕማምን ዝጻወርን ምእኩት ምህርቲ ዝሕፈሶን ምዃኑ ብምጥቃስ፣ ኣፍልጦ ሓረስቶት ኣብ ተጠቃምነቱ ክብ ምባል እውን ኣካል ናይቲ መደብ ከም ዝኾነ ኣፍሊጡ። እቲ መደብ ኣብ 2000 ዓመተ ምህረት ኮና ብዝተባህለ ምሩፅ ዘርኢ ብልቱግ ከም እተጀመረ፣ ዛጊድ ድማ 12 ዓሌታት ኣዝርእቲ ብልቱግ፣ መሸላ፣ ስርናይ፣ ስገምን ቀጠልያ ዓተርን ከም ተኣታተወ ኣረዲኡ። ዞባ ዓንሰባ ብጂኦግራፊያዊ ኣቃውምኡ ደረቕን ሓውሲ ደረቕን ብምዃኑ፣ ነዚ ክሊማ ዝጻወር ኣዝርእቲ ምትእትታው ኣገዳሲ ምንባሩ ዝሓበረ ኣቶ ዮናስ፣ ደርቅን ሕማምን ዝጻወር ኣብ ውሽጢ 90 መዓልታት ዝኣቱ ከምኡውን ትሕዝቶ መሬት ዘህብትም ስለ ዝኾነ ብሓረስቶት ተቐባልነቱ ከም ዝዓዘዘ ገሊጹ። ሓረስቶት መበቆላውያን ኣዝርእቲ ተጠቒሞም ካብ ዘሰላስልዎ ዕማም ኣብ ብልቱግን መሸላን ካብ 4 ክሳብ 6 ኩንታል ኣብ ሄክታር ዝረኽቡ ዝነበሩ፣ ካብ ምሩፅ ኣዝርእቲ ግን ካብ 12 ክሳብ 16 ኩንታል፣ ኣብ ስገምን ስርናይን ድማ ኣብ ሄክታር ካብ 16 ክሳብ 25 ኩንታል ንምርካብ በቒዖም ብምህላዎም ኣቶ ዮናስ ብተወሳኺ ሓቢሩ። ምሩፅ ኣዝርእቲ ብመገዲ ሃገራዊ ትካል ምርምር ሕርሻ ሓልሓለ ዝሓለፈ ምዃኑ፣ ኮሌጅ ሕርሻ ሓመልማሎ እውን ጎኒ ጎኒ ናይ ምምዕባል ዓቕሚ ሰብ መደባቱ ምሩፅ ኣዝርእቲ ኣብ ምቕራብ እውን ምቕሉል ተራ ከም ዘሎ እቲ ሓበሬታ ብተወሳኺ ኣረዲኡ። ኣብ ዞባ ደቡባዊ ቀይሕ ባሕሪ ኣብ ህጻናት ዝቐንዐ መደባት ስፖርት ፍሉይ ኣተኩሮ ክወሃቦ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ጸዊዑ። ስፖርት ውሑስ ጥዕና እዩ ብዝብል ቴማ ብ26 ለካቲት ኣብ ከተማ ዓሰብ ኣብ ዝተኻየደ ሓምሻይ ጉባኤ ፌደሬሽናት ስፖርት ዞባ ኣብ ዘስምዖ መደረ፣ ኣምባሳደር ዘመደ ኩለን ፌደሬሽናት ንኹሉ ከባቢታት ዝባጻሕን ንህጻናት ብስፖርታዊ ስነ ምግባር ዝሃንጽን ንጥፈታት ክስእላን ከተግብራን ተማሕጺኑ። ኣብቲ ጉባኤ ጨንፈር ስፖርት ዞባ ደቡባዊ ቀይሕ ባሕሪ ኣብ ዝሓለፈ 8 ዓመታት ብደረጃ ዞባን ሃገርን ናይ ዝተኻየዱ ንጥፈታትን ውድድራትን ጸብጸብ ኣቕሪቡ። ኣመሓዳሪ ዞባ ኣምባሳደር መሓመድ ስዒድ ማንታይ ኣብ ዘስምዖ ቃል ድማ፣ ንተራ ስፖርት ኣብ ምህናጽ ብስነ ምግባር ዝልለዩ መንእሰያት ብምጥቃስ፣ ዝካየዱ ስፖርታዊ መደባት ንምዕዋት ምምሕዳር ኣድላይ ደገፍ ከም ዝገብር ኣረጋጊጹ። ኣብ መወዳእታ ጉባኤኛታት ንዝቕጽል 4 ዓመታት ዘገልግሉ ኣካየድቲ ፌደሬሽናት መሪጾም። ጨንፈር ሃማደእ ዞባ ዓንሰባ ምዕሩይ ተሳትፎ ደቂ ኣንስትዮ ኣብ መደባት ልምዓት ንምርግጋጽ ይሰርሕ ከም ዘሎ ሓቢሩ። ወኪል ኤሪና ቤትኤል ሰሎሙን ብመልክዕ ጸብጻብ ንዘዳለወቶ ትሕዝቶ ጴጥሮስ መንግስ ከቕርበልና እዩ። ጨንፈር ሃገራዊ ማሕበር ደቂ ኣንስትዮ ኤርትራ ዞባ ዓንሰባ ምዕሩይ ተሳትፎ ደቂ ኣንስትዮ ኣብ ልምዓታዊ መደባት ንምድንፋዕ ኣብ 2022 ዘሰላሰሎ ስራሕ ዕዉት ምንባሩ ገሊጹ። ኣብቲ ጨንፈር ሓላፊት ፕሮጀክትታት ወይዘሮ ትርሓስ ንርኣዮ ምስ ኤሪና ኣብ ዘካየደቶ ቃለ መሕትት፣ ኣብ ሕርሻ ዝነጥፋ ደቂ ኣንስትዮ ጸገማት ንኸየጋጥመን ኣብ ዝተወሃሃደ ሜላ ምክልኻል ጸረ ባልዕ፣ ምፍዋስ ማይ ኩዖ፣ ምግራብን ምሕደራ መርዛማት ጓሓፋትን ዘተኮረ ኣስተምህሮታትን ስልጠናታትን ከም ተወደበለን፣ ውጽኢቱ ኣብ ምሕደራ ጸረ ባልዕ ድማ ዝምስገን ምንባሩ ኣብሪሃ። እዚ ቀንዲ ዕላምኡ ውሑስ ኣከባቢ ንምፍጣር እዩ ማለት እዩ። እዚ ባዮሎጂካል ባዮዳይቨርሲቲ፣ ኢኮሎጂካል ባዮዳይቨርሲቲ ዝብል ሃገራዊ መደብ ኮይኑ፣ ሕጂ ንሕና ኸዓ ሓደ ካብቲ መደባት ኣተግበርቲ ባይታ ዘለና ኢና ማለት እዩ። ሕጂ እቲ ዕላማ እንታይ እዩ? ውሑስ ኣከባቢ፣ ውሑስ ጥዑይ ሕብረተሰብ ንምፍጣር እዩ ማለት እዩ። ብዓቢኡ ከዓኒ እቲ ሃገራዊ መደብ ዘለና ናይ ልምዓት መደባት ኣካል ናቱ ኮይኑ፣ ኣብ ምፍዋስ ማይ ኩዖን ኣብ ምግራብ፣ ኣብ ከምኡ ዘጠቓልል ኮይኑ፣ ብፍላይ እዚ ኣብ 2022 ዝተዛዘመ ፕሮጀክት ግን ዝተመሓየሸ ምሕደራ ጸረ ባልዕ እዩ ዝብል ማለት እዩ። ንደቂ ኣንስትዮ ተባሂሉ ዝተኸለለ ሕሩም ሕዛእቲ ኣብ ጽቡቕ ደረጃ ብምብጽሑ፣ ቀጻልነቱ ንምውሓስ ናብ ኮም ክሰጋገር ከም ተገብረ እውን ኣረዲኣ። ሕጂ እዚ ፕሮጀክት እዚ ዕዉት እዩ ናይ ብሓቂ ኢልና ኣብ ገምጋም ስለ ዝገምገምናዮ፣ ብዓቢኡ ከዓ ናብ ኮም ኣሰጋጊርናዮ። ነዊሕ ዓመታትን ዝሓለፋ ሰለስተ ፕሮጀክታት ናብ ኮም ተሰጋጊረን ከለዋ ግን ከዓ ዕዉታት ኮይነን ከዓ ይቕጽላ ኣለዋ ማለት እዩ። ሓለዋ ናይቲ ግራብ ይኹን ነቲ ዝጠፍአ ሓሓድሽ እንዳተተኽለ እንዳተካእካዮ ምኻድ፣ ተቖሪጹ እውን ኣብ መዓላ ኮም ዝውዕለሉ ዝበጽሓ ሕዛእቲ ኣለዋና ማለት እዩ። ፕሮጀክት ስለ ዝኾነ ስለ ተዛዘመ ተገምጊሙ ተረኪብዎ እዩ ኮም። ብዓቢኡ ከዓ ንኡ ዝምልከት ኣካል ኣሎ፣ ሚኒስትሪ ሕርሻ ኣሎ ማለት እዩ። ብዘይካዚ ኣብ ንኡስ ዞባታት ሓልሓል፣ ገለብ፣ ዓተከሌዛን ዒላበርዕድን ን20 ደቂ ኣንስትዮ ዘመናዊ ቆፎ ንህቢ ምስ ሙሉእ ዕጥቂ ከም ተዓደለን ኣስታት 60,000 ናቕፋ ገንዘባዊ ደገፍ ከም ተገብረለንን ብምግላጽ፣ ኣብ መንጎ ሓረስቶትን ክኢላታት ሕርሻን ጥቡቕ ዝምድና ብምምስራት ዘድሊ ሓገዛት ክረኽባሉ ዝኽእላ ባይታ እውን ከም ተጣጥሐ ኣረዲኣ። 20 ደቂ ኣንስትዮ ካብ ንኡስ ዞባ ሓልሓል፣ ገለብ፣ ዓተከሌዛን ዒላበርዕድ ኣብ ኣርባዕተ ንኡሳን ዞባታት ሓሓሙሽተ ደቂ ኣንስትዮ ብቆፎ ንህቢ ከም ዝጣየሳ ተገይሩ። እዚ ብክኢላታት እንታይ እዩ? እኹል ትምህርቲ ተዋሂብወን፣ እኹል ዕጥቂ ናይ ቆፎ ንህቢ፣ ቆፎ ንህቢ ከዓ ከክልተ ተዋሂበን፣ ዘመናዊ ቆፎ ንህቢ እዩ ማለት እዩ። ሕጂ እዚ እንታይ እዩ? እንኮላይ ነቲ ንህቢ ክገዝኦ ተባሂሉ ከዓኒ መበገሲ ከዓኒ መግዝኢ ናይ ቆፎ ንህቢ ተባሂሉ ከዓ እንኮላይ ባጀት ከም ዝሕገዛ ኣስታት 60,000 ዝኸውን ወጻኢታት ተገይሩ ኣሎ ማለት እዩ። ወይዘሮ ትርሓስ ኣብ መወዳእታ፣ ኣብዚ ሒዝናዮ ዘለና ዓመት ደቂ ኣንስትዮ ብዝቐሰምኦ ሞያ ኣብ ማሕበር ተጠርኒፈን ዝሰርሓሉ ባይታ ምጥጣሕ፣ ኣብ ምርባሕ ንህቢ ንዝነጥፋ ቆፎታት ምዕዳል፣ ከምኡውን ምስ መጨጨይ ፍልፍል ዘላሊ ስልጠና ምውዳብ ካብቲ ተታሒዙ ዘሎ መደባት ምዃኑ ሓቢራ። ሃማደእ ጨንፈር ዞባ ዓንሰባ ምስ ናይ ስራሕ መሻርኽቱ ብምውህሃድ ዓቕሚ ደቂ ኣንስትዮ ንምምዕባል ዝሕግዝ ሞያዊ ስልጠናታት ክውድብ ምጽንሑ ዝፍለጥ እዩ። ኣብ ዞባ ጋሽ ባርካ ምምስራሕ ዘይቲ ስምስምን ጠለቡ ኣብ ዕዳጋን ዕቤት የርኢ ከም ዘሎ ተገሊጹ። ንጸብጻብ ወኪል ኤሪና ኣካል መብራህቱ ኤደን ገብረስላሴ ከተቕርቦ እያ። ኣብ ዝተፈላለያ ንኡሳን ዞባታት ጋሽ ባርካ ብክረምታዊ ሕርሻ ዝፈሪ ስምስም ብያታውን ዘመናውን ኣገባብ ናብ ዘይቲ ብልዒ ተመስሪሑ ዝርግሐኡ ናብ ዕዳጋታት ውሽጢ ሃገር ይዓቢ ከም ዘሎ ጨንፈር ሚኒስትሪ ሕርሻ ገሊጹ። ኣብቲ ጨንፈር ሓላፊ ዞባዊ ኣገልግሎት ቁጽጽር ኣቶ ሓጎስ ገብረ ማርያም ኣብ ዝሃቦ ሓበሬታ፣ ተጠቃምነት ዘይቲ ስምስም እናተለምደን እናዓበየን ብምምጽኡ፣ ብያታውን ዘመናውን ኣገባብ ኣብ ምምስራሕ ዘይቲ ስምስም ዝነጥፉ ሰባት ቁጽሮም ይውስኽ ከም ዘሎ፣ ብኡ መጠን ድማ ዝፈሪ ዘይቲ ስምስም ዕቤት የርኢ ከም ዘሎ ኣፍሊጡ። ስምስም ኣቐድም ኣቢሉ ዝበዝሕ ዳርጋ ክንብሎ ንኽእል ኣብ ዞባ ጋሽ ባርካ ብያታዊ ኣገባብ እዩ ክጽሞቕ ጸኒሑ። ጸሚቑ ኸኣ ብንኡስ ዓቐን ማለት እዩ ናብ ህዝቢ ክዝርጋሕ ጸኒሑ። ምስ ጠለብ ናይ ህዝቢ ግን እቲ ናይ ኣመስራሕቲ ዘይቲ ስምስም ከኣ እንዳበዝሓ ከይደን ማለት እዩ። ብፍላይ እዘን ናይ ሰንዓ ማለት እዩ፣ ወይ ድማ ብመሽን ንበለን ዝምስርሓ ትካላት እውን እንዳተወሰኻ ከይደን። ሕጂ እሰን ጥራሕ ዘይኮና እውን እቲ ናይ ባህላዊ ወይ ድማ እቲ ያታዊ እውን ብኡ መንጽር እንዳበዝሐ ከይዱ። ዛጊት ኣብቲ ዞባ ኣስታት 250 ብያታዊ ኣገባብ፣ ልዕሊ 25 ድማ ብዘመናዊ ኣገባብ ዘይቲ ስምስም ዝምስርሑ ከም ዘለዉ፣ ጽሬትን ብቕዓትን ናይቲ ምህርቲ ንምርግጋጽ ድማ ብፍላይ ድሕሪ 2018 ግቡእ ቁጽጽር ይግበረሉ ከም ዘለውን ኣነጺሩ። ምናልባት ዘይቲ ይፈሪ ኣሎ፣ እቲ ዝፈሪ ዘሎ ዘይቲ ግን መግቢ ክሳብ ዝኾነ እሞ ምስቲ ናይ ሚኒስትሪ ሕርሻ ከም ስትራተጂ ሒዝዎ ዘሎ ድሕነት መግቢ ሓደ ውሑስ ዝኾነ መግቢ ናብ ተጠቀምቲ ክበጽሕ ኣለዎ ዝብል ከም ስትራተጂ ሒዝዎ ዘሎ ብመንጽር እውን ኣብ ዞባና ካብ 2018 ጀሚርና ነዚ ዝፈሪ ዘሎ ዘይቲ ብጥዑይ ኣገባብ ወይ ድማ ብቕዓቱን ውሕስነቱን ድሕነቱን ሓልዩ ናብ ህዝቢ ክበጽሕ ኣለዎ ዝብል ሓደ ስራሕ በጊስና ማለት እዩ። ሓላፊ ልምዓት ቡቕሊ ኣቶ ጎይትኦም ሃይለ ሚካኤል ብወገኑ፣ ኣብቲ ዞባ ዓመታዊ ልዕሊ 110,000 ሄክታር ስምስም ዝለምዓሉ ባይታ እኳ እንተሎ፣ ዛጊት ኣስታት 40,000 ሄክታር ጥራይ ይለምዕ ከም ዘሎ ብምሕባር፣ ረብሓታት ስምስም እናዓበየ ኣብ ዝኸደሉ ዘሎ ግዜ፣ ኣብ ምፍራዩ ዘተኮረ መደባት ይዛይድ ምህላዉ ኣብሪሁ። ስምስምን ውጽኢቱን ኣብ ቁጠባ፣ ጥዕና፣ ስነ ጽባቐ፣ ምንጪ መግቢ ሰብን እንስሳን፣ ከምኡውን ምዕቃብ ፍርያምነት ብልጫታት ከም ዘለዎ ዝጠቐሰ ኣቶ ጎይትኦም፣ ብፍላይ ኣብ ንኡስ ዞባታት ላዕላይ ጋሽ፣ ጎልጅ፣ ሻምብቆን ሞልቅን ዝነጥፉ ሓረስቶት ኣብ ምፍራይ ስምስም ከተኩሩ መኺሩ። ብዞባና እንድሕር ርኢናዮ፣ ከባቢ 40,000፣ ካብ 30,000 ክሳብ 40,000 ኣብ ዓመት ነፍሪ፣ ተጠቃምነት ግን ኣዝዩ ትሑት እዩ ዘሎ። ካልእ ኣብ ጽባቐ፣ ኣብ መድሃኒትነት ኣብ ምስራሕ እውን ስምስም ልዑል ተጠቃምነት ኣለዎ። መግቢ ሰብን እንስሳን እዩ። እቲ ዘይቲ መግቢ ሰብ እዩ። መግቢ እንስሳ ተኢልና ኸዓ ካብቲ ተረፍ ምህርቲ ቃንጫ ገመል ኣዝዩ ይጥቀመሉ። ገመል ኣዝዩ ውፅኢታዊ ዝኾነ ምግቢ እዩ። ተወሳኺ ድሕሪ ምምስራሕ ዘይቲ ዘሎ ዓሳራ ናይ ፀባ ከብቲ ንደርሁ ንኩለን ዓይነት እንስሳ ብሓፈሻ ግን ነተን ተድምዓለን ዲኻ ዝያዳ ትምግበን ነዚአን ኣዝዩ ውፅኢታዊ እዩ። ካልእ ኣብ መሬት ምህብታም ኣዝዩ ተራ ኣለዎ። ስምስም ካብቶም ነዋሕቲ ሱር ዘለዎም እዩ። ኣብ ቅርፂ ናይ መሬት ዓቢ ኣበርክቶ እዩ ዘለዎ። ካብ ኣብነታውያን መስራሕቲ ዘይቲ ስምስም ኣብ ባረንቱ ኣቶ ገረዝጊሄር ገብረ ብርሃን፣ ሕብረተሰብ ካብ ምንጩ ዘይተፈልጠ ዘይቲ ብልዒ ካብ መሬቱ ፈርዩ ንዝምስራሕ ዘሎ ዘይቲ ስምስም እናለመዶን እናተጠቀመሉን ይመጽእ ከም ዘሎ ብምሕባር፣ ኣሰራርሕኦም ንምምሕያሽ ብሚኒስትሪ ሕርሻ ንዝግበረሎም ክትትልን ምትብባዕን ሞጊሱ። ንዘይቲ ስምስም ኣሚንካ እንተ ደኣ ድሕሪ ጀሚርካያ፣ ኣብ ህይወትካ እንታይ እያ ለውጢ ትበካ፣ ባዕላ እያ ትዛረብ። ስለዚ ሕጂ ምንም ዘጠራጥር ነገር የብሉን። ስለዚ ሕብረተሰብና፣ ካብ መሬትና ፍርያትና ዝርከብ ነገር ስለ ዝኾነ፣ ኩሉ ሕብረተሰብ ዘይቲ ስምስም ክጥቀም ኣለዎ እየ ዝብል። እወ፣ ምኽንያቱ ዋላ ይብዛሓዮ፣ ሕጂ ዘይቲ በዚሕዎ ዝተመኮ ገለ ንብል ኢና። ኣብ ዘይቲ ስምስም ግን ዋላ ይብዛሓዮ፣ ዋላ ሓንቲ ነገር ዝጓዳእ ነገር ኣይኮነን። ዋላ ሰቲኻዮ ዝጓዳእ ነገር ኣይኮነን። ስለዚ ውፅኢታዊ እሞ ሕብረተሰብ ዝያዳ ኣፍልጦ ክህልዎ ክኽእል ኣለዎ። ተጠቃሚ ናይ ዘይቲ ስምስም ክኸውን ኣለዎ፣ ዝያዳ ጥዕና ክረክብ ኢለ ኣነ ለባወይ ዘመሓላልፍ። መንእሰያት ተምሃሮ ንኡስ ዞባ ሰንዓፈ ካብ ገበናትን በደላትን ተሓይቦም ኣብ ትምህርቶም ከድህቡ ኣዛዚ መደበር ፖሊስ ናይቲ ንኡስ ዞባ ካፒቴን ተኸስተ ተኽለ ጸዊዑ። ብ23 ለካቲት ንተምሃሮ ካልኣይ ደረጃ ቤት ትምህርቲ ሶይራ ኣብ ዝገበሮ ኣብ ሕግን ስነ ምግባርን ዘተኮረ ኣስተምህሮ ካፒቴን ተኸስተ፣ ሕግን ኣገዳስነቱን፣ ተራ መንእሰያት ኣብ ምክልኻል ገበን፣ ኣምራት ሲቪላውን ገበናውን ሕጊ፣ ተራ መንእሰያት ኣብ ምግታእ ሓደጋታት፣ ከምኡውን ሳዕቤናት ገበናት ኣብ ዝብሉ ዛዕባታት ሰፊሕ መብርሂ ሂቡ። ሕድሕድ ምክብባርን ቅኑዕ ስነ ምግባርን ገለ ካብቶም ድሙቓት ክብርታት ህዝቢ ኤርትራ ምዃኖም ጠቒሱ ኸኣ፣ ነዚ ክብርታት እዚ ንምስግጋርን ሓደጋታት ንምክልኻልን መንእሰያት ብንቕሓት ክመላለሱ ተላብዩ። ሓላፊ ምክልኻል ገበን ኣቶ ኣብርሃም ክፍለ ማርያም ብወገኑ፣ ተምሃሮ ናብ ገበን ካብ ዘእትዉን መጻኢኦም ካብ ዝኸልፉን ሓደገኛታት ወልፍታት ክቑጠቡ መኺሮም። ርእሰ መምህር ቤት ትምህርቲ ካልኣይ ደረጃ ሶይራ መምህር ሃብታይ ገብረ መስቀል ብወገኑ፣ ተራ ክብርታት ህዝቢ ኤርትራ ኣብ ምክልኻልን ምግታእን ገበናትን በደላትን ብምጥቃስ፣ ነዚ ንምኹስኳስን ንምውራስን ኣስተምህሮታት ክቕጽል ተላብዩ። ክቡራትን ክቡራንን ተዓዘብትና፣ ድሕሪ እዚ ሓጻር መሰጋገሪት ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድመኩም። ኣሜሪካ ኣብ ዞባ ኤስያን ፓሲፊክን ዘለዋ ጽልዋ ንምዕባይ ጻዕሪ ኣብ እተካይደሉ ዘላ፣ ሎሚ 28 ለካቲት ምስ መሻርኽታ ሃገራት ናይቲ ዞባ ሰፊሕ ተባሂሉ ዝተገልጸ ሓባራዊ ወተሃደራዊ ልምምድ ኣብ ታይላንድ ከተካይድ ከም ጀመረት ተቓሊሑ። ኣብዚ ኮብራ ጎልድ ዝጽዋዕን ክሳብ 10 መጋቢት ዝቕጽልን ወተሃደራዊ ልምምድ፣ ኣሜሪካ፣ ታይላንድ፣ ጃፓን፣ ሲንጋፖር፣ ደቡብ ኮርያ፣ ማሌዥያን ኢንዶኔዥያን ይሳተፋ ኣለዋ። ቤት ጽሕፈት ምክልኻል ኣሜሪካ ፔንታጎን ኣብ ዝሃቦ መግለጺ፣ ወተሃደራውያንን ሲቪላውያንን ወከልቲ ጠፈራዊ ንጥፈታት ኣሜሪካ፣ ታይላንድን ጃፓንን ዝሳተፍዎ ብዓይነቱ ናይ ፈለማ ዝኾነ ናይ ጠፈር ልምምድ እውን ከም ዝካየድ ኣፍሊጡ ኣሎ። ኣብቲ ልምምድ ብጠቕላላ ልዕሊ 6,000 ኣባላት ሰራዊት ኣሜሪካ ከም ዝሳተፉ ሓቢሩ። እዚ ከምዚ ኢሉ እንከሎ፣ ደቡብ ኣፍሪቃ፣ ቻይናን ሩስያን ካብ 17 ለካቲት ጀሚረን ኣብ ወሰናስን ደቡብ ኣፍሪቃ ከካይዶ ዝጸንሐ ሓባራዊ ወተሃደራዊ ልምምድ ብዓወት ከም ተዛዘመ ሚኒስትሪ ምክልኻል ሩስያ ሎሚ 28 ለካቲት ኣረጋጊጹ። እቲ ብቐጥታዊ ተኹሲ ዝተሰነየ ልምምድ ኣብ ምድልዳል ውህደት ዓቕሚ ኣሃዱታት ሓይሊ ባሕሪ ሰለስቲኣተን ሃገራትን ልዑል ኣገዳስነት ከም ዝነበሮ እቲ ሚኒስትሪ ብተወሳኺ ኣነጺሩ። ውድብ ሕቡራት ሃገራት ኣብ ክሊ ኣየር ምብራቓዊ ሸነኽ ዲሞክራሲያዊት ሪፓብሊክ ኮንጎ ከካይዶ ንዝጸንሐ ተልእኾታት ከም ዝወንዘፎ ኣፍሊጡ። እቲ ውድብ ነቲ ስጉምቲ ዝወሰደ ሰብኣዊ ረድኤት ኣብ ምብጽጻሕ ከም ተዋፈረት ኣብ ልዕሊ ዝገለጻ ነፋሪቱ መጥቃዕቲ ከም ተኻየደ ብምሕባር እዩ። በቲ መጥቃዕቲ ዝወረደ ሰብኣዊ ክሳራ ከም ዘየለ ዝገለጸ ሕቡራት ሃገራት፣ ተወሳኺ ፍጻመ ንምግታእ ኣብቲ ከባቢ ዝካየድ በረራታት ንዘይተወሰነ እዋን ከም ተቋረጸ ኣረዲኡ። ሓላፍነት ናይቲ ኣብዚ ሳልስቲ እዚ ኣብ ክሊ ኣየር ኣውራጃ ኪቩ ዝተፈጸመ መጥቃዕቲ ዝወሰደ ኣካል ዛጊት የልቦን። ኣብ ምብራቓዊ ሸነኽ ዲሞክራሲያዊት ሪፓብሊክ ኮንጎ ብልዕሊ ነፋሪት ውድብ ሕቡራት ሃገራት መጥቃዕቲ ክካየድ ኣብ ውሽጢ ሓደ ወርሒ ንኻልኣይ ግዜ ምዃኑ ኸኣ ጸብጻባት የረድኡ። ውድብ ሕቡራት ሃገራት ጸጥታ ንምውሓስ ብዝብል ምኽንያት ኣብ ዲሞክራሲያዊት ሪፓብሊክ ኮንጎ ኣሽሓት ዓቃብ ሰላም ሰራዊት ኣዋፊሩ ከም ዘሎ፣ እንተኾነ ግና ጸጥታዊ ቅልውላው ናይታ ሃገር እናኸረረ ይኸይድ ከም ዘሎ ናይ ቀረባ ተዓዘብቲ ይጠቕሱ። እቲ ኩነታት ብፍላይ ካብ መወዳእታ 2021 ኣብ መንጎ ሰራዊት ኮንጎን M23 ዝተባህለ ዕጡቕ ጉጅለን ሓድሽ ግጭት ድሕሪ ምውልዑ መሊሱ ከም ዝገደደ ጸብጻባት የረድኡ። ኣውሮጳዊ ሕብረትን ብሪጣንያ ኣብ ጉዳይ ሰሜን ኣየርላንድ ኣብ ስምምዕ ከም ዝበጽሑ ኣፍሊጦም። እቲ ስምምዕ ቀዳማይ ሚኒስተር ብሪጣንያ ሪሺ ሱናክን ፕሬዚደንት ኮሚሽን ኣውሮጳ ኡርሱላ ቮንደርሌንን ትማሊ 27 ለካቲት ኣብ ዘካየድዎ ዝርርብ እዩ ተበጺሑ። ብመሰረት እዚ ስምምዕ ኣብ መንጎ ብሪጣንያን ሰሜን ኣየርላንድን ናጻ ምንቅስቓስ ህዝብን ንግዳዊ ንጥፈታትን ክህሉ ምዃኑ ተፈሊጡ ኣሎ። ብሪጣንያ ኣብ 2020 ዓመተ ምህረት ካብ ኣባልነት ኣውሮጳዊ ሕብረት ድሕሪ ምውጻኣ ጉዳይ ሰሜን ኣየርላንድ ተንጠልጢሉ ምጽንሑ ዝጠቕሱ ጸብጻባት፣ እዚ ተበጺሑ ዘሎ ስምምዕ ብፍላይ ኣብ ንግዳዊ ንጥፈታት ሓድሽ ምዕራፍ ዝኸፍት ምዃኑ የረድኡ። ገለ ወገናት ብሪጣንያ ነቲ ስምምዕ ዘለዎም ተቃውሞ ይገልጹ እኳ እንተለዉ፣ እቲ ስምምዕ ብዝያዳ ንህዝቢ ሰሜን ኣየርላንድ ዝህልዎ ንግዳውን ማሕበረ ቁጠባውን ረብሓታት ቀሊል ከም ዘይከውን ይግለጽ። ብዘይካዚ፣ እቲ ስምምዕ ነቲ ኣብ መንጎ ኣውሮጳዊ ሕብረትን ብሪጣንያን ዝጸንሐ ፍልልይ ኣብ ምጽባብ እውን ኣገዳሲ ምዃኑ ይሕበር። ብራዚል መራክብ ኲናት ኢራን ኣብ ማያዊ ግዝኣታ ክንቀሳቐሳ ምፍቃዳ ንኣሜሪካ ኣቖጢዑ። ክልተ መራክብ ኲናት ኢራን ትማሊ 27 ለካቲት ኣብ ማያዊ ግዝኣት ብራዚል ከም ዝኣተዋን ክሳብ 4 መጋቢት ኣብቲ ከባቢ ከም ዝጸንሓን እዩ ዝግለጽ ዘሎ። ዕላማ እቲ ተልእኾ ወተሃደራዊ ዝምድናታት ኢራንን ብራዚልን ንምድንፋዕ ምዃኑ እዩ ዝቃላሕ ዘሎ። እቲ ስጉምቲ ንጸጥታ ላቲን ኣሜሪካ ብኣሉታ ዝጸሉ ምዃኑ ዝገለጸት ኣሜሪካ፣ ንምዕባለታቱ ብዕቱብ ትከታተሎ ከም ዘላ ሓቢራ ኣላ። ኣሜሪካ ምስ ዝመረጸተን ሃገራት ዝምድናታት እናመስረተት፣ በንጻሩ ካልኦት ሃገራት ንዝወስድኦ ተመሳሳሊ ስጉምቲ ክትቃወም ምጽንሓ ዝፍለጥ እዩ። ኢራን ምስ ሃገራት ላቲን ኣሜሪካ ዘለዋ ኩሉ መዳያዊ ዝምድና ንምድንፋዕ ብዕቱብ ከም ትሰርሕ ክትሕብር ጸኒሓ ኣላ። እዚ ኣብ ምዕራባዊ ማያት ናይቲ ዞባ እተካይዶ ዘላ ምንቅስቓስ መራክብ ድማ ነቲ ተልእኾ ዝድርዕ ምዃኑ ሓቢራ። ኣብ ፈለማ ወርሒ ለካቲት ምንቅጥቃጥ ምድሪ ኣብ ዝተኸስተሉ ዶባት ቱርክን ሶርያን ትማሊ 27 ለካቲት ሓድሽ ምንቅጥቃጥ ከም ዘጋጠመ ተቓሊሑ። በቲ 5.6 ሬክተር ዝተዓቀነ ምንቅጥቃጥ መጠናዊ ሰብኣውን ንዋታውን ክሳራታት ከም ዝወረደ ዝጠቕሱ ጸብጻባት፣ እቲ ሓደጋ ኣብቲ ከባቢ ንዝጸንሐ ቅልውላው ከም ዘጋደዶ የረድኡ። ብ6 ለካቲት ኣብ ዶባት ቱርክን ሶርያን ዝተኸስተ 7.8 ሬክተር ምንቅጥቃጥ ምድሪ ኣብ ክልቲኣተን ሃገራት ዛጊት ህይወት ልዕሊ 50,000 ሰባት ቀዚፉ ከም ዘሎ ዝፍለጥ እዩ። ብሰንኪ እቲ ኣብ ታሪኽ ናይተን ሃገራት ዝኸፍአ ምዃኑ ዝግለጽ ዘሎ ተፈጥራዊ ሓደጋ፣ ቢልዮናት ዶላር ቁጠባዊ ክሳራታት ከም ዝወረደን ልዕሊ 30 ሚልዮን ሰባት ብኣሉታ ከም ዝተጸልዉን ይሕበር። ኣብ ምብራቓዊ ኪዩባ ዝተኸስተ ሓደጋ ባርዕ መሮር ንዋታውን ኣከባብያውን ዕንወት ከም ዘውረደ ተቓሊሑ። ልዕሊ 2,000 ሄክታር ጫካታት ከም እተሃሞኸ ዝጠቐሱ ጸብጸባት፣ ህዝቢ ብብዝሒ ናብ ዝርከቦ ከባቢታት ገጹ ይልሕም ብምህላው ዘውርዶ ዕንወት ከይዛይድ ስግኣት ተፈጢሩ ኣሎ። እቲ ዛጊት ጠንቁ ብዘይተነጸረ ምኽንያት ብ18 ለካቲት ዝተበገሰ ባርዕ፣ ኣብ ሰፊሕ ናይ ሕርሻ ቡን ከባቢታት ብቐሊል ዘይግመት ዕንወት ከም ዘውረደ ዝጠቕሱ ጸብጸባት፣ ቁጠባዊ ሃስይኡ ቀሊል ከም ዘይኮነ ገሊጾም። ኣብቲ ከባቢ ዘሎ ብርቱዕን ደረቕን ንፋስ ዝዓብለሎ ኩነታት ኣየር፣ ነቲ ባርዕ ኣብ ትሕቲ ቁጽጽር ንምእታው ንዝካየድ ስርሓት ኣኽቢድዎ ከም ዘሎ ኸኣ ተሓቢሩ። ኣብ መፍረ ጫማ ዝነጥፋ ኩባንያታት ፖርቱጋል ብከላ ከባቢ ንምንካይ ኣብ ዘኽእል ስምምዕ ከም ዝበጽሓ ተገሊጹ። ብመሰረት ማዕከናት ዜና ፖርቱጋል፣ እተን ልዕሊ 120 ኩባንያታት ክሳብ 2030 ዓመተ ምህረት ብከላ ንዘስዕብ ንጥፈታተን ብልዕሊ ፍርቂ ከጉድላ ወሲነን ኣለዋ። እተን ትካላት ነዚ ንምግባር ኣብ ንድፊ፣ ተጠቃምነት ጸዓትን መዐሸግን ዘጠቓልል ልዕሊ 10 ብከላ ንምንካይ ዝሕግዝ ስምምዓት እየን ከቲመን ዘለዋ። ብዘይካዚ ክሳብ 2025 ዓመተ ምህረት ልዕሊ ፍርቂ ካብ ፍርያተን ዳግማይ ዝተመስርሐ ክኸውን ተመባጺዐን ኣለዋ። ተጣበቕቲ ኣከባቢ እዚ ብኩባንያታት መፍረ ጫማ ፖርቱጋል ዝተወስደ ስጉምቲ ኣብ ምርግጋጽ ካብ ብከላ ናጻ ኣከባቢ ዘይነዓቕ ኣበርክቶ ከም ዘለዎ ብምግላጽ፣ ብኻልእ ጽላታት ክሰዓብ ምእንቲ መንግስቲ ድፍኢትን ደገፍን ክገብር ጸዊዖም ኣለዉ። ሓያሎ ሃገራት ብከላ ንምጉዳል ንዝኣተዎ መብጽዓ ካብ ምትግባሩ ዛሕቲለን ከም ዘለዋ እዩ ዝሕበር። ክቡራትን ክቡራንን፣ ንሰዓት ዝተዳለወ ሓፈሻዊ ዜናዊ መሰናድኦና ንምዝዛሙ ቀንዲ ነጥብታቱ ክደግመልኩም። ፕሬዚደንት ኢሳያስ ኣፈወርቂ ናይ ክልተ መዓልታት ናይ ስራሕ ምብጻሕ ንምፍጻም ናብ ስዑድያ ገይሹ። ኣብ ዞባ ዓንሰባ ምሩጽ ኣዝርእቲ ብስፍሓት ንምትእትታው ይስራሕ ኣሎ። ኣብ ደቡባዊ ቀይሕ ባሕሪ ኣብ ህጻናት ዝቐንዐ መደባት ስፖርት ፍሉይ ኣተኩሮ ክወሃቦ ኣምባሳደር ዘመደ ተኽለ ጸዊዑ። ኣሜሪካን መሻርኽቲ ሃገራት ዞባ ኤስያን ፓሲፊክን ሓባራዊ ወተሃደራዊ ልምምድ የካይዳ ኣለዋ። ውድብ ሕቡራት ሃገራት ኣብ ክሊ ኣየር ምብራቓዊ ኮንጎ ከካይዶ ንዝጸንሐ ተልእኾ ከም ዝወንዘፎ ሓቢሩ። ኣውሮፓ ሕብረትን ብሪጣንያን ኣብ ጉዳይ ሰሜን ኣየርላንድ ኣብ ስምምዕ ከም ዝበጽሑ ገሊጾም። እምበኣርከስ ክቡራትን ክቡራንን፣ ንሎሚ ሰሉስ 28 ለካቲት ሰዓት 9 ምሸት ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ተዛዚሙ ኣሎ። ብሩኽ ምሸት።